ሰላማ አቡነ ሰላማ መምህርነ ቅዱስ ምናጦስ ከማርያም ሰናይት ተወሊድካ አቦ ዓርክናይ መላእክት ብስርዓት ሃይማኖት ብጽድቂ ዝኸዱ ዓስቢ በረከቶም ንዓኻ ወለዱ ሰላማ አቡነ ሰላማ መምህርነ ሰላማ አቡነ ሰላማ መምህርነ ቅብአ ሃይማኖት ዘተቀብአ ቅብአ ሃይማኖት ዘተቀብአ ድላሊ ርእስከ ያስተያጽብ ሰብአ ሰላማ ፍቅርከ ያስተያጽብ ሰብአ ካብ መዓር ዝጥዕም ርቱዕ አንደበትካ ካብ ኮኸብ ዝበዝሕ ውሉል ጸጋታትካ ፍቱው ብጐይትኡ ትሑት በዓል ሃፍቲ ውሉድ ናትካ ምዃን ጸጋዩ ትዕድልቲ ሰላማ አቡነ ሰላማ መምህርነ ሰላማ አቡነ ሰላማ መምህርነ ቅብአ ሃይማኖት ዘተቀብአ ቅብአ ሃይማኖት ዘተቀብአ ድላሊ ርእስከ ያስተያጽብ ሰብአ ሰላማ ፍቅርከ ያስተያጽብ ሰብአ ዕርፊ ወንጌል ሒዝካ ጸላኢ ተሕምል እንኩ ሓደ ኾይንካ ኣይላፍ ተጥምል ኣብ ናይ ኦሪት ሰላም ዝነበረት ዓዲ ብርሃን በሪሁላ ኮንካየኻ ዘውዲ ሰላማ አቡነ ሰላማ መምህርነ ሰላማ አቡነ ሰላማ መምህርነ
ያስተያጽብ ሰብአ ሰላም ፍቅርከ ያስተያጽብ ሰብአ ስርዓት ተሰሪዑ ክህነት ተስፋሕፍሐ ህንፃ ሰብ መቅደስን ብኣኻ ተሰርሐ ሰብ ምስ ኣምላኽ